ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንድየ መጽየ ናፊቐኩም እንዴ። ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሄር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ዕጫ ትግራይ ኣብ ኢትዮጵያስ እንታይ ይመስል፣ እቲ ዕጻሲ እንታይ እዩ ዝመስል ዝብል ክትዕን ስነ ሞገትን ሒዞም መጺኦም ኣለዉ። ትግራይ እንድሕር ደኣ ተገንጺላ በስመኣም ክትገድፎ እኒዋ። እታ ኢትዮጵያ ትበሃል ዓዲ ከም ገብረየሱስ ኣይትፈልጠካን ንዓኻ። ማዕበል ጣዕሳን ነስሓን ጀሚሩ ኣሎ። ቅድሚ ሕጂ ዝዛረቦ ዝነበርኩ እንታይ እሞ እየ ካሊእ ስለ ዘይፈልጥ እየ ኣይትሓዙለይ ዝዓይነቱ እዩ። ህወሓት በትኪ፣ ህወሓት ተሮሪስት፣ ህወሓት እኮ ከምዚኣ እንዳበልና ኢና ዓቢና ንሕና። ዝሓውና ድማ ቅድሚ ሕጂ እንድሕር ደኣ ሓወይ ንብል ተኔርናሲ እቲ ዝግበር ዘሎ ጽምዶ እንታይ ኮይንና ኢና ዘይንድግፎ ዝብል ቅዋም ኣለዎ። ዝኾነ ትግራዋይ ናብ ኤርትራ ክኸይድ፣ ዝኾነ ኤርትራዊ ከዓ ናብ ትግራይ ክኸይድ። ከመይ ዝኣመሰለ ርእሲ እዩ ዘለዎም እዞም ደገፍቲ ተብል ሓንቲ ቪድዮ ኣላ ማለት እዩ። ንሳ ክንሪኣ ኢና። ጓል 3 ወርሒ ድጋሰሱ ኣብ ትግራይ እምበር ኣብ ኤርትራ ኣይትረኽቦን ኢኻን። ጓል 80 ዓመት ድጋሰስ ኣብ ትግራይ እምበር ኣብዚ ትረኽቦን ኢኻን። ሓደ ናይ ሃይለ ደደቢት ዘረባ ዘሎ፣ እስኪ ስልጣን ሃቡን እሞ ኣነ ከርእየካ እየ። ከምኡ ኢኹም ትገብሩ ዘለኹም። ዲክታተር እዩ ዘድሊ ከምዚ ግዜ። ኣብ ትግራይ ከዓ ሕጂ ዝመርሕ ዘሎ ደብረጽዮን እዩ ይብለና ድቃስ ዝመጾ ስታሊን ማለት እዩ። ክልተ ኣለዋ ኣብ ትግራይ፣ ትግራይን ኢትዮጵያ፣ ኣብይ ዘመሓድረንን ደብረጽዮን ዘመሓድረን ትግራይ። ፕሬዚዳንት ጌታቸው ረዳ ነበር፣ ሕጂ ግን ኣይተ ጌታቸው ረዳ ዝተዛረቦ ዘረባ ኣሎ። እንታይ እዩ ዝብል? ቆሻሻ ቤት ውስጥ ከመሞት ንጹህ ቤት ውስጥ ብሞት እመርጣለሁ። ንስኻትኩም ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክተባጽሑን ነባራት እንድሕር ደኣ ኮይንኩም ድማ ማለት እዩ ሃነጽ ዘበሉ ርእይቶታት ክትጽሕፉለይን ብኽብሪ ይዕድመኩም። ክቡራት ተኸታተልቲ ሽደን ሪኣክትስ ዋን ከመይ ኣለኹም ኢለ ጽሒፈዮ ዝነበርኩ እዩ ረእይዎ። ድሕሪ እዚ መሊስኩም ከም ትኾኑ ኣብ ዘለኹምዎ ሰላምን ራህዋን እምነየልኩም። ላይክ፣ ሼር፣ ብዓብዩ ድማ ሳብስክራይብ ብምግባር ነቲ ዩቲዩብ ቻናል ኣተባብዕዎ። ልዋም ግዜ ክኾነልኩም ድማ ይምነ ኢለ ከይደ ነይረ። እስኪ ብዙሓት ሰባት ረርእይቶኦም ጽሒፎም ኣለዉ፣ ሓሳቦም ማለት እዩ። ተኽላይ ተዓረ እዩ ቀጺሉ ጽሒፉ። ስታሊን ሃጺጹ ዶ ኾን ይኸውን? እወ ሃጺጹ እዩ። ናይ ውግእ ቪድዮ ክሸይጥ ሸቃጢ ጦርነት እዩ ኢልዎ። ትኽክል እዩ ማለት እዩ። ኣነ ዋላ እዞም በዓል ሃይለ ደደቢት ገለገለ ዝበሃሉ ኩሎም ከምዚ ተዘይኮነ ከምዚ ጌርኩም ተዘይተዋጋእኹም ገለገለ ዝበሃል ዝዛረቡ ዘይስንኻስያ እምኒ ቆርጥመሉ ይብሉ ወለድና። ምኽንያቱ ደኳዕ ክተብለሉ ትኽእል ኢኻ እምኒ ዘይስንኻ ኣይሕመካን ኣይስምዓካን። ኣዶ ወሊዳ ተሰኣነቶ ወዳ ኣምሂራ ዝሰኣነቶ ወዳ 16 ዓመት ከም ሓንቲ መዓልቲ ብኣድጊ ጽዒኖም እንዳምሃሩ ማይ ገሊሎም ንሳ ዕንጨቲ ኣርያ ብኽቦ ጌራ ወዳ ምሂራ ወዳ ክስዋእ እንተሎ እያ ንሳ እያ ትስምዓ እምበር ምንም ዘይተሰውኦ ዝኾነ ይኹን ሰብ ኣብ ደገ እንድሕር ደኣ ኮፍ ኢሉ ኮይኑ እዚ እቲ ቃንዛ እዚ ኣይስምዓካን እዩ። ዋላ ፊል እንተገበርካዮ ዋላ ኣነ እኮ ንህዝበይ ዝፈቱ እኮ እየ ኣነ ህዝበይ ዘፍቅር ዜጋ እንድየ ኣነ እዋእ ከመይ እንታይ ኮይኑ ዘይስምዓኒ ዋላ እንተትብል ኣይከምኣን። ስቓይ እቲ ዝሳቐ ዘሎ ሰብ ጥራሕ እዩ ክርዳእ ዝኽእል ኢሉ እዮብ ማለት እዩ። ሕጂ እውን ኣነ ደጊመ ደጋጊመ ዝዛረባ እታ ነጥቢ ንሳ እያ። ኣብ ዘይርድእና ብዙሕ ግዜ እንተ ዘይንዛረብ በሃላ እየ ማለት እዩ። ተዘይኮይኑ ስቕ ኢልና ዘይረብሕ ነገራት ክንዛረብን ገለን ክነሕልፎ ኣየብልናን። እስኪ ናብ ናይ ሎማዓንቲ ቪድዮ ንስገር ተተሓሒዝና በሉ። ሸላ ጻዕዳ ልቡ ሸላሲ እንታይ ይብል ኣሎ ክንሪኦ ኢና ማለት እዩ። ኣነ ስርዓት ኣነ ይድግፎ እየ። ስርዓት ይድግፍ እየ ዛቱ 44 ነጥቢ ወዲእካ። ኣነ ስርዓት ናይ ኤርትራ ይድግፎ እየ ወዲእካ። ዳን ኣነ ንኩሉ ይድግፍ እየ። ኣነ ጸገም ኣይድልየኒ ኣነ። ኣነ ነብሲ ኢለ እየ ተፈጢረ ኣብዛ ዓለም። ኣነ ሓደ ሰብ ጸገም ካየስምዐኒ ጸገም ዝበሃል ኣይደልን እየ። ያው እዚ ከዓ ያው ፒስ ይብለካ ኣለኹ ወዲ ማለት። እዞም ኣብዛ ዓለም ትነብሩ ዘለኹም ተረዲእካ ያው ኣነ ጉዳይ ኣይኮነን። ግብረ ሰዶም ይምጻእ፣ ገይ ይምጻእ፣ ደቂ ገይ ይምጽኡ፣ ኣነ ጉዳይ ኣይኮነን። ንሱ ናብርኦም እዩ። ኣነ ብቲክቶክ ክመጽእ ከለኹ ክዘናጋዕ፣ ክዕልል፣ ከስሓቅ፣ ክጻወት እየ። ወዲእካ ኣለኻ። ኣነ እዮም። ኣነ ንኢሳያስ ፕረዚደንት ያው ገለ እንተኢለ ይቕረታ ማን ይጋዕኪ። ኣነ ይቕረታ ፕረዚደንት ኢሳያስ ኣፈወርቂ። ኣነ ያው ኣነ ሳክት፣ ኣነ ሰብ ክእከብ ገለ ገለ ኢለ ኣብ ዩቱብ ሳክት ሰብ ክእከብ ኢለ ከማን ኣይኮንኩ ኢለ በቃ ሳክት ኣፈይ ዝሃበኒ ይዛረብ ኮይነ እምበር ሶሪ። ኣነ ሰብ ክእክብ ሰብ ክስዕበኒ ገለ ገለ ኣይኮንኩን። ኣነ ነብሰይ ኣነ ትፈልጣ እያ ነብሰይ። ኣነ መን ከም ምዃንኩ ነብሰይ ስለ ዝፈልጣ ያው ፒስ ፕረዚደንት ኢሳያስ ኣፈወርቂ ኩላኩም፣ ናይ ኤርትራ ካትዮም ደገፍቲ እትዮም። ሓራይ ማለተይ ኣነስ ከም ሓደ መንእሰይ ኮይንካ ኣይብጽሓንን እዩ ተዓዲ ሓላፍነት የብለይን ናይ ጀነሬሽን ክትብልስ ትኽእል ዶስ ኣይትኽእልን? ኣይትኽእልን። ቅድሜኻ ዝነበሩ ወለዲ ኣነ እኮ ቆልዓ እየ፣ ኣነ እኮ ንኡስ እየ እናበልካ 40 ዓመትካ፣ 30 ዓመትካ ምስ ኣተኻ እቲ ሓላፍነት ንስኻ ኢኻ። ብድሕሪኡ ሓሳባይ፣ ሸምጋላይ፣ ዓራቓይ፣ ረቕራቓይ ክትከውን ትኽእልሲ ባዕልኻ ኢኻ ማለት እዩ። ሶ እቲ ሓላፍነት ክትቀበሎ እንተለኻ፣ ኣነ እኮ ኣይነበርኩሉን ነይረ፣ ኣይሰማዕኹዎን እኮ ነይረ፣ ከምዚ ክግበር እንተሎ ንዓይ እሞ ንበይነይ እንታይ ይምልከተኒ ኮይኑ ገለገለ ዝበሃል ወግዕታት ኣይሰርሕን እዩ ዝብል ርድኢትን ሓሳብን እዩ ዘለኒ ማለት። ስለዚ ናይ ሸላ ዘረባ ብገለገሊኡ ክዘናጋዕ እየ ዝመፅእ ዘለኹ ዝብል እዩ፣ ገለገሊኡ ግን ኣይምልከተንን ዝብል። እዚ ስሕተት እዩ። እሺ፣ ሓያል ክትዕ እዩ ማለት እዩ። ዛ ትግራይ ኣብ ኢትዮጵያ ዝብል ሲ ሓያል ክትዕ እዩ ኣበጊሱ ነይሩ ማለት እዩ። ክንሰምዖ ኢና። ኤርትራ እውን ሓዊስና፣ ካብ ኣምሓራ እውን ካብ ዓፋር እውን ኣሕዲግና ዓዲ ክንምስርት ኢና እናበልኩምስ ንፁር እኒኤና ትብሉ ኣለኹም። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ እክደከ ሰይጣን። ትግራይ እንድሕር ደኣ ተገንፂላ በስመ ኣብ ክትገድፎ እኒዋ። ዝተምሃረ ሰብስ ምሕሳብ እንተዘይክኢሉ ከመይ ኢሉ ባርያ ክኾን ከም ዝኽእል ከም ሞዴል ጥቀስ ተተባሂለ ክጠቕሶ ዝኽእል ሰብ ረኺበ ኢለ እየ ድሕሪ ሕዚ ከምህር ዝኽእል ማለት እዩ። ከም ውልቀ ሰብ እምበር ከም ትግራዋይነት ኣይንከራኸር፣ ብስሩ ክሌም ኣይንግበር፣ ዝኾነ ነገር ኢኻ ትብል ኣለኻ። ኣነ ከዓ እታ ክብለካ እየ፣ እታ ኢትዮጵያ ትበሃል ዓዲ ከም ገብረ የሱስ ኣይትፈልጠካን ኢኻ። ኢትዮጵያ ብተደጋጋሚ ሞይታ ትለዓል ዓዲ ስለ ዝኾነት፣ እንተፈረሰት እውን ክትለዓል እያ፣ ኣይትድከሙ። ነቲ ጀኖሳይድ ዝፈፀመ ሲስተምን ሃገርን ደጊፍካ ኣብቲ ጀኖሳይድ ዝተፈፀመሉ ህዝቢ ኮንካ ምክርኻር ናይ ትግራይ ብሄርተኝነት ወይ ትግራዋይነት ክንደይ ዝኣክል ስኹንን ሰብኣውን ምዃኑ እዩ ዘርኢ። እታ ዲሞክራሲ እዚኣ ውናት ወይ ከዓ ንስኻትኩም ሂብኩምን ኣይብልን። ልሃበኒ ልኻልእንስ ወያነ እዩ እምበይ ንስኻትኩም ኣይኮንኩምን። ምናልባት ንስኻትኩም ላብ ስልጣን ተመፂኹም ግን ኣብታ መጀመርያ ልመፃኹምላ መዓልቲ ከይተጥቅዑኒ ይፈርሕ። ግርም፣ ፅቡቕ እዩ። ሕጂ ትማሊ ሲ እንታይ እንዳረኣኹ ነይረ ማለት እዩ፣ ናይ FBI ዳይሬክተር፣ ክልተ ተኻታዕቲ ማለት እዩ፣ ሓያል ክትዓት እዮም ዝገብሩ ዘሎ። ለምቅነ ርኢኹሞም ድሕር ደኣ ኮይንኩም፣ ክትወርድ ኣለካ፣ ኤፕስቲን ፋይልስ ዝበሃል ኣለዉ፣ ሕሊፍካ ክትህብ ኣለካ ወዘተ ገለ ዝብሉ። ሽዑ ሆት ዲስከሽን እዩ፣ ደስ ብዝበለካ መልክዑ ኣብ ቅድሜኻ ሕጋዊ ኣካል ጌርካ ተዳሊኻ ክትፃረፍ ትኽእል፣ ተዳሊኻ ክትዛረቦ ትኽእል፣ ተዳሊኻ በቃ ድሌት ክብል ይኽእል እዩ። እዚ ኣብ ዓድና ኣይሕሰብን እንድዩ ነይሩ፣ ግን ብኣንፃሩ እቶም ናትና ሰባት ይሕሹ መስለኒ ማለት እዩ ኣብዚ ጉዳይ እዚ። ፅቡቓት ኣለዎ ማለት እየ። ከምዚ ዓይነት ሓሳብ ዝተለመደ ክኸውን ድማ ክኽእል ኣለዎ። ንምንታይ እንድሕር ደኣ ተባሂሉ ንዓና ማለት እዩ። ንምንታይ ነቲ ቀፂሉ ዝመፅእ ዘሎ ወለዶ ክፍተት፣ ከምዚ ዓይነት ስፔስ ተዘየልዩስ፣ ምክእኣል እንተዘየልዩ፣ ቶለራንስ ገለገለ ዝበሃል ነገር ተዘየልዩ ኣይከውንን እያ። ዘይኸውን ነገር እዩ ዝኸውን። ሕጂ እቶም ከምዚ ኢሎም ክዛረቡ ከለዉ እቶም ሰብኣይ ናይ ባዕሎም ዝኾነ ስትሮንግ ማለት እዩ። ኣብ ዶክተር ገብረ ኢየሱስ ኢና ነውግዕ ዘለና። ስትሮንግ ዝኾኑ፣ ኢትዮጵያን ኢትዮጵያውነትን ብዝብል ኣተሓሳስባ ማለት እዩ ንነዊሕ እዋን ዝሰርሑ ዝፀንሑ እዮም። እቶም ካልኦት ከዓ ብኣንፃሩ ኣብቲ ናይ ብሄራዊ ዝኾነ ጥቕምታትን ረብሓታትን ኣብ ውሽጢ ዓድና ጥራሕ ኣንፃላልዮም ዝሰርሑ እዮም። ክልቲኡ ሓደጋታት ዝተፈላለየ ጫፍን ጫፍን ስለ ዝኾነ፣ ነዚኣቶም ክልቲኦም ክቀራረቡ ከዋግዑ ምኽኣሎም እሞ ነዚኡ ብምልኦም ዝዛረብዎ እምበር፣ ሕጂ ሓደ ሓዲኡስ ኣብቲ ክትዕ ማለት ንእሽትለይ ኮይንካ ንባዕሉ ንዓብዪ ሰብ ክትዛረቦ ዘይትኽእል ነገር ኣሎ። ምሁር ኮይኑ ከመይ ኮይኑ ግዙእ፣ ከም ስሌቭ ኮይኑስ ከገልግል ከም ዝኽእል ኤግዛምፕልስ ንዓኻ እየ ክጠቅስ ኢልዎም እዩ ቆልዓ ማለት እዩ። ምናልባት ክንድኦም ተማሂሩ ድዩ፣ ክንድኦም ግዜ ዶ ወሲዱ፣ ክንድኦም ኣንቢቡ ዶ እቲ መፅሓፍቲ፣ ካብ ኤክስፐሪያንሱ ንባዕሉ ካብ ልምዶ ኣለዎ ዶ? ክንሪኦ ኢና ንኸውን፣ ክንሪኦ ኢና። ብዙሓት ካራክተራት ስለ ዘለዎ ኳሊቲ ማለት እዩ ናይ ሓደ ሰብ። ቀፀልና እስኪ። ሸለል በሎም ኢሎምኒ። ሕጂ ኣነ ከዓ እንታይ እሞ ክንገብር? ሓቂ ሓቂ እንድያ። 27 ዓመት ኣነ ካብ ዝፍጠርሲ ህወሓት በትኪ፣ ህወሓት ተሮሪስት፣ ህወሓት እኮ ከምዚኣ እንዳበልና ኢና ዓቢና ንሕና። ብኸምኡ እዮም ዕብዮምና። ብኸምኡ ኢና ዓቢና ንሕና። እዚ ዝናሃተይ ወለዶ ሲ ብኸምኡ እዩ ዓብዩ። ብኸምኡ ዝዓበየስ ቀልጢፉ ከምዚ ናሃቶም ግልብጥ ከምኡ ይኮንና ንሕና። ከምኡ እዩ። ግዜ ክወስድ እዩ በቃ። ግዜ ክወስድ እዩ። 27 ዓመት እንድሕር ተሰሚዕናዮ ሲ ግዜ ክወስድ እዩ። ከምዚ ናሃቶም ኣይኮነን፣ ዝሸርሞጥሞጥ ከዓ ኣይንኽእሎን ኢና። ስለዚ ግዜ ክወስድ እዩ። ሓራይ ስኢልካ ናይ ስኢለ ክመፅእ ኢለ ነይረ፣ ክቐርብ ኢለ ነይረ፣ ግን ከዓ ከምኡ ማለት ኣብዩኒ፣ ተጨኒቓ ነብሰይ ክትብል እውን ትኽእል ኢኻ። ንምንታይ ኢኻ ናብ ዘይኮነ ነገር ላዕላይን ታሕታይን በለካ ለኽዓካ ከም ናይ ባኒ ቢሒቑሲ ተሓዋውሶ ዘለኻ እቲ ዘረባ? ማዕበል ኣረጋጊፅካ እንደ ተዛረብ። ነይሩ እዩ ትብል ንሓንሳብ፣ ኣይነበርኩን ትብል። እሞ እንድሕር ደኣ ከምኡ ተጌርካ ተኔርካ እሞ ከምኡ ዘይኮነ እንተረኺብካዮ ኣይኮኑን ትብል። ከምኡ ኮይኖም እሞ ከምኡ እንተረኺብካዮም እዎ ነይሮም እዮም ኢሎም እዮም ነይሮም ኢልካ ትዛረብ። ስኢካ ንስኻ በቃ ዓይኒ የነዘ ከም ወጋሕታ ዝወግሖ ዝብኢ ኮይንካ ኣብ ማእኸል ክትተርፍ። ዋይ ኣታ ግደፍ፣ ኣታ ግደፍ፣ ሃየንታ ኣለዎ። ኤኒወይስ ብጣዕሚ ኣሜዚንግ ዝኾነ እዩ እቲ ቅነ። ሓውና እዚ ከዓ መፂኡ ኣሎ ሓደ ሓድሽ ዘረባ። ትኽክል እዩ ናይ ዘረባ ዘሎ፣ እስኪ ስምዕዎ ግን። ከምቲ ሓደ ኣብ ክልል ኦሮሞ ዝነብር ዝኾነ ወዲ ኦሮሞ ናብ ኬንያ ናይሮቢ በፂሑ ንክመፅእ መን ኢኻ እንታዋይ ኢኻ ዝብሎ ዘየለ። ሕጂ ንሕና ከዓ እሳ ኢና ንደሊ። ኣነ ንሳ ዝኾነ ትግራዋይ ናብ ኤርትራ ክኸይድ፣ ዝኾነ ኤርትራዊ ከዓ ናብ ትግራይ ክኸይድ መን ኢኻ ዝብሎ ዘየለ ዓይነት ኩነታት ክፍጠር እየ ዝደሊ። ኣብ ፖለቲካዊ መርገፂ ናተይ ናይ በይነይ ክህልወኒ ይኽእል እዩ፣ ግን እዚ ናይ ህዝቢ ረብሓ እዩ፣ ንሱ እዩ ዝዓቢ። እንተ ደኣ ትማሊ ትግራይ ተጎዲኣ፣ ኣብ ጎኒ ትግራይ ኣለና፣ ትግራይ ማለት ፍንጫሕ መሰንገልና፣ ኣሕዋትና እዮም፣ እቲ ኣብ ዓለም ንዓና ዝመስል እቲ እንኮ ንሱ ጥራይ እዩ። እወ ትክክል እኮ እዩ። ግን ግምጥል ኢልካ ሕጂ ኣብ ኣብይ ኣሕመድ ከይድካ ክትስለፍ ኣይግባእካን። ጓል 3 ወርሒ ድጋሰሱ ኣብ ትግራይ እምበር ኣብ ኤርትራ ኣይትረኽቦን ኢኻን። ጓል 80 ዓመት ድጋሰስ ኣብ ትግራይ እምበር ኣብዚ ትረኽቦን ኢኻን። ስልጠና ከተሰልጥኖ ዝግባእካ መንእሰይ ኪድ ኣብ ትግራይ። ፊኒስትራ ዘይብሉ ፓላሶ ስለ ዝሰርሓኹም ዝሰልጠንኩም ዝመስለኩም ንስኻትኩም ኢኹም። ንሕና ግን መንግስትና ፓላሶ እንተዘይሰርሐ ሓያል ስነ ኣእምራዊ ኣቃውማ ዝሃነፀ ኣብ ነፍሲ ወከፍ ኤርትራዊ ዜጋ ሓንጎል ዘለና ሰባት ኢና። ኣድቂቕና ንሓስብ፣ ኣርሒቕና ንጥምት፣ ንበደል ኢና ግን ሕነ ንፈዲ ዘይኮነስ ሕነታት እምበር ንፈዲ። ኣደይ በኽያ ደቂሱ ድሓድር መስለካ ኣነ? ኣቦይ በኽዩ ደቂሱ ድሓድር መስለካ? ሕነ ኣቦይ ዘይፈዲ እሞ ኤርትራዊ ኣይኮንኩን። ከምኡ ኢና ንሕና። ኣቦና ዝቐተለ ብገንዘብ ኣይንዕረቕን ኢና ንሕና። ሕነ ኣቦና ኢና ብግቡእ ብረትና ዓጢቕና ዲና ካላሽንና ዓጢቕና። ሕራይ፣ ሕጂ ናይ ሰብኣይ እዚ ዘረባ ኣይትተዓረቑና እዩ። ኣይትተዓረቑና እዩ እቲ ዘረባ እምበር፣ ብስሩ እውን ትዛረቦ ዘሎ ካበይ ከም ዘምፀ ኣይፍለጥን። ገለገሊኡ ካብ ሃ፣ ገለገሊኡ ካብ ፖ እዮም ኣምፂእዎ፣ ኣጣቢቕዎ እዩ ክልቲኡ። ኣበሃህልኡ ግን ዘይተረደአኩም እንድሕር ደኣ ኮይኑ፣ ንሕና ሕነ ኢና ንፈዲ፣ ሕነታት ኢና ንፈዲ፣ ቀታል ኣቦናሲ ንፍለጠሉ ኢና፣ ካብኡ ንላዕሊ በቃ ብዙሕ ነገራት ይዛረብ ምሽ ኣሎ። ጽቡቕ እንድዩ፣ እቲ ሓሳብካ እንድሕር ደኣ ከምኡ ኢልካ ተተዛሪብካ፣ ዋእ፣ እሞ እንታይ ኢኻ ትብለና ዘለኻ ንዓና? ሕነ እንታይ ኮይንኩም ዘይትፈድዩልና ትብል ኣለኻ። ቅዋም እዩ፣ ርእሲ እዩ ሃኒጹ፣ ገለ ገለ፣ ርእሲ ተዝሃንጽ ዶ እቲ ናትካ እንታይ እዩ ዝበሃል ስርዓት ከምዚ ገይሮም ተኺሎም ኣለዉ፣ ከምዚ ገይርና ነምጽእ ኣለና፣ ገለ ገለ ኢሉ ይሕስወካ ኣሎ ኮይኑ፣ ሕጂ እውን ንምንታይ ኢኻ መጭበርበራይ ኮይንካ ንስኻ ሓይሱ ኢልካ ሓቂ ዘሎ ኣምሲልካ ትዛረብ? ስለ ዘየለ የለን እንድዩ። ኣብቲ ዘየለ ነገር በቃ ተኺልና እኮ ኢና፣ ከምዚ ነዊሕ ነገር ተኺልና ነርና፣ እንታይ እሞ ክኸውን፣ ከምዚ ኮይኑ ገለ ገለ። ከምኡ እኳ ከይትብል ዝኾንካዮ ነገር የለን። እምበር ዝተተኸለስ ነገር የለን። ኣብ ርእሰይ ኣሎ ፎቕ፣ ኣብ ርእሰይ ኣሎ ፓላሶ ገለ ገለ፣ ኣብ ርእሰይ ኣሎ ሓሳብ፣ ጽንሰ ሓሳብ እዩ፣ ኣእምሮ እዩ ገለ ገለ። ከምኡ ኢልካ ንዓዲ ክትሽውድ ማለት እዩ። ሎሚ መንእሰይሲ ታንጂብል ዝኾነስ ኣክሽነብል ዝኾነ ነገርሲ ኣርእየኒ ይብለካ ኣሎ። የለን። ዘይብልካ እንድሕር ኮይኑ ድማ ሱቕ ዓሪፍካ ኮፍ፣ መን ሓማዙቕ ኢልካ ናብ ማማ ክንከድ ኢና። ከምዚ ሎሚ ኣይኮነን። እሺ። ንእሽቶ ትምርዖ እሞ ጽንሓ እንድሕር ቀሪብዋ ኡይ ትብል። ውይ፣ ምስ ሕጋ ኣላ ጓል ኣቦይ ክስቶስ ይበሃል። ንሱ ኸዓ ከም ግብሪቱ ገይሩ ምሉቕ ኢሉ ኸይድ፣ ከምታ ቀደሙ። እዋ። ስለ ዘይረኣያ። እዋ። ኣብ እንዳ ኣቦኣ ኡይ ክትብል ከኣ ኣይፈቱን እዩ እቲ ወዲ። እዋ። ሕጋ እንተፈሪሳ ኸዓ ከም ሕጋ እያ። እዋ። እዚ ክሰምዑ ሒው ክብሉ ሓድሩ። ዳሕራይ እንታይ ኢሎም ይደርፉ መሲልኪ? እዋ፣ እዋ። ኦሆላይ፣ ኦሆላይ፣ ናይ ኣደይ ነጪ፣ ኦሆላይ፣ መእከብ ቁንጪ፣ ኦሆላይ፣ ናይ ኣቦይ ሰጋብር፣ ኦሆላይ፣ ክፉ መጋብር፣ ኦሆላይ፣ ናይ ኣቦይ ሃለክር፣ ኦሆላይ፣ ከም ደንከሽክሽ፣ ናይ ኣባ ፈጣን፣ ሓማኢት በፈጣን። እዋ። መዓኮር ቀጣን፣ እንታይ ዘይብሉ፣ እንታይ ዘይብሉ፣ እንታይ ዘይብሉ፣ ክስሕቕ ሰብ ሕድር ይብል። እዚ ናይ ቀደም ባህሊ እዩ። ኣብቲ ናይ ቀደም ባህሊ እንታይ እዩ? ሓንቲ ጓል ኣንስተይቲ ብድንግልና እንድሕር ደኣ ተተረኺባን እንተዘይተረኺባን፣ ነዚ ንኸዳምጽ ሰብ ሽዑ ግዜ፣ ብዙሕ ግዜ እዩ ነይርዎ ሰብ ቀደም፣ በቲ ሓደ ወገኑ ማለት እዩ። ብዙሕ ግዜ እዩ ነይርዎ። ከምዚ ሎሚ ኣይኮነን። ስኢልካ ኩዕት ኩዕት ዝርእ ዝርእ ኣቢልካ እቲ መሬት እውን ብዙሕ እዩ ዝበጽሓካ ነይሩ። 1 ዓመት ምስ ዘራእካዮ፣ 3 ዓመት፣ 2 ዓመት ኮፍ ኣቢሉ ዘብልዕ እኽሊ ኣብ ቆፎ ክህልወካ ይኽእል እዩ። ሎሚ ከምኡ ኢልና ግዜ ኣይንጽብ። ክሳብ ክንድኡ ብስሩ እዚ ኣላ ድያ የላን ድያ ገለ ገለ ንክትሰምዕ ማለት እዩ። ሎሚ ይጨንቀካ፣ ዓቕልኻ ክጸበካ ይኽእል እዩ። ብስሩ እውን በቲ ሽዑ ዝነበረ ገለገሊኡ ባህልና ማለት፣ ባህሊ ማለት ኩሉ ጠቓሚ ማለት ኣይኮነን፣ ኩሉ ጎዳኢ ማለት ኣይኮነን። እቲ ጎዳኢ ብጎዳኢነቱ፣ እቲ ብጠቓማይ ድማ ብጠቓማይነቱ እንዳመመና ሒዝናዮም ኢና ንኸይድ ማለት እዩ ከም ሓሳብ። ስለዚ እዚ እዩ ነይሩ እቲ ጉዳይ ክኸውን ዝነበሮ። በዚ ኢና ከዓ ክንሓስብ ዘለና ንሕና እውን ዝብል ርእይቶ ወግዒ ኣለኒ። ንስኻትኩም ከ እዩ? ከምኡ ኢኹም ትገብሩ ዘለኹም። ዲክታተር እዩ ዘድሊ ከምዚ ግዜ። ኣነ ንወዲ ወረደ እሺ። ሕጊ ማሕበራዊ ሚድያ ኣውፂኡ፣ ኣብ ማሕበራዊ ሚድያ ድላይካ ምኻድ ይከኣል እዩ። ናይ ናሽናል ኢንተረስት ጉዳይ ምጭምላቕ ኣይከኣልን፣ ብሓሶት ምፅሓፍ ግን ኣይከኣልን። መርትዖ ዘይብልካ ምውራድ ኣይከኣልን። የቕብድደካ እዩ፣ ይእስረካ እዩ ዝብል ክወፅእ ኣለዎ። ባዕልኻ ተኣኪብካ ተወዲበ ኣለኹ እሞ ግሩፕ ወሪብካ ንዓነ ቤት ምኽሪ እየ ምባል ኣይከኣልን። ነፍርሶ። ሓራይ። ሕጂ ሎማዓንቲ ባዕሎም እንዳመፁ ዝእሰሩ ሰባት ኢና ኣምፂና ዘለና። ባዕሎምሲ ኣነ እየ እቲ ወንጀል ውዒለዮ፣ እቲ ገበን ዝፈጸምክዎ ሰኣነ እየ እሞ ንዓ እሰረኒ ዝብል ሰብ ምሽ ትፈልጡ ኢኹም? ከምኦም ኢና ንረክብ ኣለና። ሃይለ ደደቢት እንታይ ይብል? ብሄራዊ ረብሓ ክኽበር ከም ዝገብር፣ ጣልቃ ናይ ሰባት ጉዳይ ከም ዘይኣቱ፣ ኣብ ውልቀ ሰባት ስሆት ከም ዘይኣቱ፣ ከም ዘይርብሽ፣ ንባዕሉ ከም ዘይጻረፍሲ ሕጊ ወፂኡስ ድሌትካ ተዛሪብካ መወዳእታ ግን ብናሽናል ዝኾነ ኢንተረስትስ ክንደራደር የብልና ኢሉ ሕጊ ክወፅእ ኣለዎ። ንስኻ እንዲኻ ጥሒስካያ እቲ ሕጊ እኮ ካሊእ ዝጠሓሶ የለን። ኣነ ምሁር እየ ኢኻ ትብል፣ ግን ብሚድያ ምሁር ኣይኮንካን። ሚድያ ዲስፕሊን ይደሊ እዩ፣ ሚድያ ስርዓት ይደሊ እዩ፣ ሚድያ ምንጪ ሓበሬታ ምንጻር ይደሊ እዩ፣ ሪፈረንስ ኮት ምግባር ይደሊ እዩ። ጸገም ኣባኻ እዩ ዘሎ። መርትዖ ዘይብሉ ሓሳብ ሒዝካ መጺኻ ንውልቀ ሰብ ከምዚ ተገበርናዮ፣ ከምዚ ተገበርናዮ ትብል ዘለኻ ንስኻ ኢኻ ዘለኻ። ስለዚ እቲ ሽግር ኣባኻ እዩ ዘሎ እዩ። ወይ እትውና እሞ ንስራሕ። ዝገደደ ከተባላሽዎ ብሓይሊ እንዲኻ ተባላሽዎ ሽዑ ደኣ ሞት ዓዲ። መንገዲ ክፈቱ ንስራሕ። እምቧ፣ ንስኻ ተኣቲኻዮ እቲ ሚድያ እኮ ኣነ ተረዲእኒ ብድሕሪኡ ዝኾኖ ማለት እዩ። ከመይ ጌርካ ዓዲ ከም ዝመሓደር ክነርእየኩም። በለው፣ ቀጸልና በሉ። እሺ፣ ናብዞም ካልኦት ዘረባ፣ ናብዞም ካልኦት ዘለዉ ኢንተርቪው ዝገብሩ ከዓ ክንከድ ኢና። መን እዮም እዚኦም? ወርቃዊ ዶ ግዛዕ ዝበሃሉ እዚኦም መን እዮም ነበሩ? እሺ። እዚ ስርዓት እዚ ኣይቃልዕናዮ። እዚ ስርዓት እዚ ሓሳዊ እዩ። እዚ ስርዓት እዚ መጭበርበሪ እዩ። እዚ ስርዓት እዚ ናሰራቆ ስብስብ እዩ። እዚ ስርዓት እዚ ጸረ ዲሞክራሲ ስለ ተፈጥሮ ጸረ ብሄር እዩ። ብሄራዊ ሓደጋ እዩ። እዚኣ ዝፈልጥ ሰብ ተረኣሰ ድሕሪ ሰነ 21 ክሻዕ ሕዚ ዝገብራ ዘሎስ እኹልቲ እያ። ብፍላይ ኣብ ትግራይ ዝነብር ማለት እዩ። ካሕዳም እዩ። ናይ ክሕደቱ ደረጃ ዋላ እኳ ካብ ፖለቲካ ፕሮግራም ዝቕዳሕ እንተኾነ፣ ፖለቲካ ፕሮግራሙ ኣንጻር እዚ ብሄር ስለ ዝኾነ እዩ። ዝቕዳሕ እንተኾነ፣ ንውሽጡ ንባዕሉ ንትወዲ ብሄር ብጣዕሚ ጨካን እዩ። ብጣዕሚ ጨካን እዩ። ኣንቶ ነጊረካ እየ። ኣብ ናይ ሻዕብያ ትኾን ተሎ ተንበርካኺ ኢለካ እየ። ኣብ ናይ ኢትዮጵያ ፖለቲካ ትኾን ተሎ ጠባራ እዩ። ኣብ ናይ ውሽጢ ፖለቲካ ትግራይ ብጣዕሚ ጨካን እዩ። ግርም። ሕጂ ኣብ ናይ ውሽጢ ፕሮግራም ክኾን ከሎ ዓብላላ እዩ፣ ዓማጻ እዩ፣ ኣብ ናይ ደገ ክኾን ከሎ ተንበርካኻ እዩ፣ ገለገለ ዝብል እዩ። እዞም ከምዚ ዝብሉ ዘሎ ኣካላት ንባዕላቶም ሓደ ሓዲኦም፣ ናይ በላዕተኛ እኩባት እዩ እዮም ዝብሎ ነቲ ስርዓት። ክሳብ ሎሚ ኣብቲ እካበሲ እንታይ ኢኹም ትገብሩ ነርኩም ንስኻትኩም ንባዕልኻትኩምስ ኣብኡ ተንተንቲ ኢና፣ ምሁራት ኢና ኢልኩም ትዛረቡ ዝጸናሕኩም ኢኹም፣ ሽዑ ዘይተቃልዕ። እንታይ እንዳገበርካ ጸኒሕካ? እቲ ዕድሜኻ እዚ ንኢሱ ድዩ? 18 ድዩ ዕድሜኻ ንስኻ? ወዲ 20 ዲኻ ዘለኻ ንስኻ? ኣበይ ነርካ እዩ? እወ፣ ምስ ካልኦት ነቲ ሓሲመየን ኢለን ነኢታይ። እዚ ጉዳይ እዚ ብምሉእ፣ እዚታት ብምሉእ ዘብዝኒ ሓንጀ መንጂ፣ እዚኣቶም እውን ግዜ እንተተዋሂቦም እቶም ከምዚ ኢሎም ዝዛረቡ ዘለዉ፣ ናይቲ ሓንቲ ሳንቲም ክልተ ገጻት ዝበሃሉ ሲ ባዕሎም እዮም እዚኦም። በቲ ግልባጥ ንሶም እዮም ዝኾኑ ማለት እዩ። ቢካዝ ተባላላዕ ትፈልጥዎ ኢኹም፣ ተካይዳ ይፈልጥዎ እዮም። እቲ ከመይ ጌርካ ንሓደ ሰብ እንታይ ዝበሃል ከም ትገብሮ፣ እዚኦም ትሽርሕቲ ተንኮል፣ ከምዚ ክኸውን ኣለዎ ገለገለ ኢሎም ካብ ዝዛረቡ ሰባት ኩሎም እዮም። ኣነ እዚኣቶም ባዕሎም ደም ኣሜሪካ ማለት እዩ። ኣብ ትግራይ ሕጂ ዘሎ በለካ ኣለኻ፣ ከስምዕዎ እንዶ እኳ ንኣብነት ኣብዚ ኣለኩ። ንTDF ጸሪፉ፣ ኣይ ኣነ ብልጽግና ኣይኮንኩን ዝብል ሓሳዊ እዩ በልዎ። ብልጽግና እዩ ማለት ንTDF ዝጻረፍ ኣብ ሰዓት እዚ ክልተ ኣለዋ ኣብ ትግራይ፣ ትግራይን ኢትዮጵያ፣ ኣብይ ዘመሓድረንን ደብረጽዮን ዘመሓድረን ትግራይ። ተመልከት። ራዮ ገለገሊኡ ብሕልሙ ዋላ ይኹን ብጋህዲ ይኹን ኣብቲ ዘየለ ዓለም፣ ኣብቲ ንሱ ዝፈጠሮ ዓለም ይነብር ምህላው እዚኹም ትርእዩ። ትግራይ ኣብዚ ሕጂ ሰዓት ግዝያዊ መንግስቲ እዩ ዘመሓድራ። ኣብ ግዝያዊ መንግስቲ ድማ ጀነራል ታደሰ ወረደ ፕሬዚዳንት ይመርሓ ማለት እዩ። ደብረጽዮን ዘመሓድራ ይብለላ እቲ ሓንቲ ሕጂ በቃ ተኣምሩ ኣብኣ እያ ዘላ። ኣብኣ እያ ተተኺላ። ኣብቲ ሓሳቡ፣ ኣብታ ናቱ ፕሮግራም እዩ ዘሎ ኩሉ። ስኢሉ ሸተት ኢልዎ ተጋጊኡ እዩ ተዛሪቡ ከይትብሉ ኢኹም። ይኽደግመሉ እዩ ጽንሕ ኢሉ። ይደግሞ እዩ። እየ ዘለዋ። ናይ ህወሓት ዘመሓድራ ኣብይ ዘመሓድራ ኢትዮጵያ። ስለዚ ሓደ ኢኻ። ነቲ TPLF ትጥፋእ እንተኾንካ ብልጽግና ኢኻ ማለት እዩ። ልደቱ ከምኡ ኢልዎም፣ ገሊኦም ከዓ ወፅወፅ ኢሎም። ኣብ ሚድያ ሓቂ ይዛረቡ ነይሮም ከምዚ ኢሎም። TPLF ባህላዊ ምልሻ ዶ፣ ባህላዊ ጀነራል ዶ፣ ባህላዊ ህወሓት ክትጠፍእ ኣለዋ ዶ ገለ ክበሃል እንተሎ፣ እሞ በዓልቶም ህወሓት ዝነበሩ ገሊኦም። ኣታ ሕዚ ክትሓስቡ ተለኻ እኮ፣ ኣብዚ ሽርጥ ግጥም ኣቢላ ኣዳሜ፣ በዚ ቦስተን፣ በዚ ዋሽንግተን ዲሲ፣ ኣነ እየ ናይ ህወሓት መግለጺ ዘንብብ እናተባሃለ እናተዳፍአት ትውዕል ትሓድር ነበረት። ኣነ ህወሓት ኮይነ ኣይፈልጥን። ሽዑ መንበባይ ዘይትገብሩ፣ እንታይ ኮይንኩም ኢኹም? እቲ ሓደ ነቲ ሓደ ክዳፋእ ከሎስ ሕጊ የብሉን። በቃ እሱ ኢሉ ኣነ ተረካቢ እንታይ እዩ ዝበሃል፣ ናይ ብፅሖ ቅርሺ ሒዞም ዝመፁ ሰባት ዶ ኮይኑ ዘንብብ ዘሎ ኣነ ኣነ ዝብል። ኣብ ቤተ ክርስቲያን እኳስ ሕጊ ኣሎ ናይ ምንባብ ማለት እዩ። ካብ ዝገርመካ ዓብዪ ሕጊ ኣሎ። ጋሻ ተመፅዩ ዓብዪ ዘንብቦ፣ ቆልዓ ዘንብቦ፣ መንእሰይ ዘንብቦ ገለ እንዳተባህለ ማለት እዩ። ተረዲእካ ድዩ? ከምኡ ሲ ሕጊ ኣይነበረን ድዩ? ሲኢልኩም ኢኹም ተንብቡ ነይርኩም ሽዑ ኣነ ኣነ ክፍቶ፣ ኣነ ኣነ ክፍቶ ምሽ ነይሩ። ንሱ እኮ እዩ። ምንም ሓድሽ ነገር ዘሎ መሲልኩም ንዓና ክተርእየና ኣይትፈትን ኢኻ። ንባዕልኻትኩም ዘጨማለቕኩሞ ነገር ባዕሉ ተባላሽዩስ እንሆ ውፅኢቱን ፍረ ፃማኹምን ክበርህ ተሎ ማለት። እዚኣ እያ ኣነ ትርደአኒ፣ ካሊእ ትርደአኒ ነገር የብለይ። ጨካን ራየታይ ኣይኮንኩ፣ ጅግና ራየታይ እየ ኣነ። እሺ። ክትፈልጦ እየ እነግረካ ኣለኹ። በሰሮስ እያ ፀብሓ ይጥዕማ ዝበሃል ከምዚ እዩ። ወዲ ጎሳስ ትርዖ። ወዳኢት። እንታይ የፃርፈካ ኣሎ ምሳይ? እ? ጨካን ራየታይ የለይ። ጅግና ራየታይ ጥራሕ እየ ዝፈልጥ ኣነ ክነግረካ። ራየቶት ጀጋኑ እዮም። ጨካናት ግን ኣይኮኑ። እሺ። ጭካነ ተወሲኾምሉ ከምቲ ናቦታትካማ ካልእ ክረአይ ነይሩ። ካልእ ምተረአየ ነይሩ። ሓራይ፣ ንዓ ሓዘኒ ሕጂ። ሽግርካ እንታይ መሲልካ? እዚ ናታትኩም ቃልሲ ገና ከይተጀመረ በቲ ሓደ ወገኑ ፌል ዝገበረሉ ነጥቢ ክነግረካ እየ። ብደንቢ ጌርካ ጥራሕ ንክትሰምዐኒ ፈትን። ምናልባት ከም እታወት ኮይኑ እንተገልጊሉካ ወይ ከዓ እንተጠቒሙካ ማለት እዩ። መጀመርያ መቓቒልካ ኣብ ክልተ ከፊልካ ኢኻ ንሓደ ሕብረተሰብ ከቃልስ እየ፣ በቲ ሓደ ወገንስ ኣንጻር ናይቲ ፍርቂ ማሕበረሰብ ከቃልስ እየ ኢልካ ተበጊስካ ምሽ? እዚ ዓብዪ ስሕተቱ ክነግረካ ከለኹ፣ እቲ መጀመርያ ተሰሓትካዮ ወይ ከዓ ዝተጋገኻዮ፣ እቲ ናይ መጀመርያ ጌጋኻ ስሕተት ከብራህርሃልካ ከለኹ ካብዚ እዩ ዝጅምር እዩ። መሰረታዊ ስሕተትካ ኣብዚ እዩ ዘሎ። ስለዚ ክዕወት ኣይክእልን። ሓራ መሬት ወዘተ ገለገለ ዝበሃሉ ዘለዉ እዚኦም ዝፈሸሉ ቃልስታት እዮም። ሓደ ቃልሲ ህዝቢ ራያ ንበይኑ ኢልካ ኣንጻር ቃልሲ ካሊእ ህዝቢ ተተበጊስካ እውን እዚ ኩናት ሕድሕድ እዩ ዝበሃል እምበር ንስኻ ትዕወተሉ፣ እቲ ካሊእ ይዕወተሉ። ምኽንያቱ ንዓኻ ትጸርፈኒ ኣለኻ፣ ኣነ ተቐቢለካ ኣለኹ ከም ምቕባል ማለት እዩ። ዘይተቐበለካ ከዓ ኣንጻርካ እዩ ክብገስ። ስለዚ ወዲ ጎታትሮ ዕዶ ወዲ ገለል እንዳበልካ እናተጻረፍካ ምስ ወዓልካ መገዛ ዓድኻ መወዳእታ ተምጾ ለውጢ ኣይህሉን። እዚ ቁጥዐ እዩ። እርግጥ አንዳንዶቻችን ፍሬሽማን ሆነን ድራፍት የጀመርንባቸው ቤቶች ስለፈረሱ ቅሬታ ሊሰማን ይችላል። እዚ ካብ መስተ ወፃኢ ኩሎም ኤግዛምፕላት፣ ፎር ኤግዛምፕል ኢሉ ዘውግዖም ነገራት ታሊኦም ናይ መስተ ነገራት ኣለዎም እዩ። እዚ እዩ ዝበሃል ዘሎ ማለት እዩ። ፎር ኤግዛምፕል ኢሉ ዘውግዖ ኩሉስ ናይ መስተ ነገር ኣለዎ። እንደ አጋጣሚ ሆኖ አንዱ ድራፍት ቤት አብርሆት ላይብረሪ ሆኖ ስላየሁት ግን ያው ምንም ማድረግ አልችልም። እኔ መቼስ ሞት አልመኝም ለራሴ። ቆሻሻ ቤት ውስጥ ከመሞት ንጹህ ቤት ውስጥ ብሞት እመርጣለሁ። ሽንት ቤት የሌለው ቤት ውስጥ ከምኖር አሜኒቲስ ያሉት ቤት ውስጥ ብኖር እመርጣለሁ። ይሄ እያንዳንዱ ዜጋ ፍላጎት አይደለም ብሎ የሚያስብ ሰው ካለ ከኋላ ቀርነት አተርፋለሁ የሚል ሰው ብቻ ነው። ከድህነት አተርፋለሁ የሚል ሰው ብቻ ነው። እወ፣ ጽቡቕ እዩ እቲ ሓሳብ። ሕጂ እቲ ካሊእ፣ ኩሉ ሰብ ናይ ባዕሉ ድልየት ኣለዎ። ኣብቲ ድልየቱ፣ ኣብቲ ባህጉ እዩ ክነብር ዘለዎ። እንተዘይኮይኑ ግን ብኣንጻሩ እዩ። ዋ፣ ኣንታ ወለና ባህጊ እዚ እሞ እንታይ እዩ ዝንገር ኣለዎ ኮይኑ እዩ እምበር፣ ኣለና ወ ድልየት ደኣ ባህጊ መሊኡ፣ መሊኡ። ወይለይ፣ ወይለይ። እስኪ ቅጽል ኣቢልና እስኪ ክንከይድ። ደብረጽዮን ገብረ ሚካኤል ኣብቲ ኦፊሻል ዝኾነ ፔጆም፣ ዶክተር ደብረጽዮን ማለት እዩ፣ ዝጸሓፍዎ ኣሎ። ኣብ ዝኣመንካሉ ህዝባዊ ዕላማ ጸኒዕኻ ክሳብ መወዳእታ ካብ ምቅላስ ዝዓቢ ቁም ነገር የለን። ሰላም ነቲ ፍልፍል ዘይነጽፍ ሓበን ኩርዓትን ዝኾነ ትግራይ፣ ገድሊ ህዝቢ ትግራይ እንከየማራሳሕኻ ብግቡእ ክብሪ ሂብካ ዓቂብካ ቀያሕትን ጸለምትን መላምል ደቂ ህዝቢ ዝወደቑሉ ዕላማ እንከይሰሓትካ ዝኣመንካሉ ህዝባዊ ዕላማ ሽትኡ ክወቅዕ መድረኽ ዝሓቶ ቃልሲ ክሳብ መወዳእታ ምክያድን እዩ ዘለኣለማዊ ክብሪ ዘጎናጽፍ። ስለዚ ኣብ ዝኣመንካሉ ህዝባዊ ዕላማ ጸኒዕኻ ካብ ምቅላስ ዝዓቢ ቁም ነገር ክህሉ ኣይክእልን እሞ በዝን በትን ብዝመጽእ ፈተንቲ ኩነታት እንከይረብረብና ድሕነትን ህላወን ህዝብና ንምርግጋጽ ብጉልበት ዝተታሕዘ ግዝኣትና ንምምላስን ዝተመሰቓቐለ ህይወት ህዝብና ናብ ንቡርን ምምላስን ዝጀመርናዮ ሰላማዊ ፖለቲካዊ ቃልሲ ኣዛይድና ክንቅጽል ይግባእ ክብሉ ጽሒፎም ኣለዉ ማለት እዩ። እቲ ጽሑፍ ከኣ ብዙሓት ሰባት ሸር እንዳገበርዎ ወይ ከኣ እንዳመላለስዎ ይርከቡ። እዚ ማለት ቃልሲ ዘይምኽሓድ እዩ እቲ ትኽክለኛ፣ ክሳብ መወዳእታ ነቲ ዕላማ ምሟት እዩ እቲ ጅግና ዘብለካ ዝብል እዩ። ናቶም ኣቋም እዩ፣ ናቶም ቅዋም እዩ፣ ኣንቢብናሎም ከኣ ኣለና ማለት እዩ። ኤኒወይስ፣ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ንስኻትኩም ሼር እንዳገበርኩም፣ ላይክ እንዳገበርኩም፣ ርእይቶ እንዳሃብኩም ስለ ተኸታተልኩምዎ ነዚ ቻነል ብጣዕሚ ብጣዕሚ እየ ዘመስግነኩም። ኩሉ ግዜ ነዚ ቻነል ዘለኩም ክብሪ፣ ናእዳ፣ ሞገስ ወዘተርፈ እትገልጹሉ ዘለኹም መንገዲ ኣብ ኮሜንት ርእይቶ ትጽሕፍዎ ዘለኹም ከኣ ንዓይ ዘበረታትዕ ስለ ዝኾነ፣ keep it up, we'll meet in the future. Have a nice time. See you soon. Good night. ደሓን ኣሕደሩ ኣሕዋተይ ማለት እዩ።